سلام يحوات سلام كتلو تمنيتي إيو ናይ ሕጂ ንእሽተይ መልእኽቲ ኣለኒ ንስኻ ዝጋጢሙ ዘሎ ኩነታት ናይ ሓወና መሓርን ተፈታዊ ሸውን ማለት እዩ ኣነ መምፂኤ ንሓወና መሓሪ ጃጅ ክገብሮ ኣይኮንኩን ምክንያቱ ናተይ ሓጢኣተይ ብዙሕ ስለ ዝኾነ ኩላና ሓጢኣት ኣለና ኣብ ዓለም ሓደ እግዚኣብሔር ይፍርደና ግን ሓንቲ ነገር ክብል ደልየ ዘለኹ ንኤርትራሲ ከመይ ጌርና ኢና ናፅነት ንኽንረክብ ኢልና ንፅዕ ዘለና ይሕዋት ግብርና ልብና እንድሕር ምስ እግዚኣብሔር ዘይተዓረቐ ናፅነት ኤርትራ ማለት ፀልማት እዩ ኣይንረኽቦን ኢና ሓደ ክልተ ኤርትራውያን ሕማቅ ገይሮም ከመይ ጌራ ኤርትራ ኤፌክት ክኾን ክንብል ኣይንኽእልን ኢና ምክንያቱ ጎይታ እቲ ህዝቢ እዩ ዝርኢ እኳ እቲ ዝቃለስ ዘሎ ህዝቢ ኣብ ከምዚ ዓይነት መፃወድያ ክንወድቕ ከለና ትሩሊ ካብ ልብና ካብ እግዚኣብሔር ርሒቑ ኣሎ ማለት እዩ እቲ ንገብሮስ ናይ ብሓቂ ክንፈልጥ ኣለና ናይ ብሓቂ ሰላም ኣብ ዓድና ክወርድ እንድሕር ደሊና ልብና ክንፅህ ኣለዎ በጃኹም እዚኣ ክብል እየ መፅአ እግዚኣብሔር ጎይታ ኩላህና ኣብ ንስሓ እትወና ሓጢኣትና ቅረበለልና ኩላህና ስካለትን ኣለና ኣብ ናህና ክሎዘት we cannot judge anyone for their action ግና ኸ ከም ሰብ መጠን ከዓኒ ንኸይንጋገ ክንተሓባበር ኣለና ንኸይንጋገ ክንመኻኽር ኣለና እዚኣ ክብል እየ መፅአ እሞኒ ጸሎተይ ምስ ኩላትኩም እዩ እግዚአብሔር ጎይታ ምስ ኩላህና ይኹን ጎይታ ባርኩም